سلام خبركم تخطاتلتي بين تي في هنا قدام عسرتنا حسه كلاي تحسطوه زيت تدالو على توزينات تزلكم مسيلخو بقدامنت أرئيس زينا جيزياوي من محدار كل تقرياتو جيتاتشو ردا حدش مزقبا حوحات كام زي قبلو فليتو حموشتل على وتحلفت تقري ببلشونا زيت تترترو آب تحت غيراتيوم برازيل ساو باولو بزقات أمام حمشاش نفاريت كلهم جيشتي مويتهم ሶማሊያን ኢትዮጵያን በሽምግልና ቱርኪ ብዛዕባ ስምዕ ወደብ ዳግማይ ከዘራረባ ከም ዝኾነ ተገሊጹ ዝኽብርኩም ተኸታተልትና ንቻናልና ሰብስክራይብ ብምግባር ስድራና ንኽትኾኑ እንዳሓተትኩ ናብ ሙሉ ትሕዝቶ ክዝግረኩም ሰናይ ጸንሖት ጊዜያዊ ምምሕዳር ክልል ትግራይ አቶ ጌታቸው ረዳ በሐድሽ ምዝገባ ህወሓት ከም ዘይቀበሉ ፍሊጡ ፕሬዝዳንት ጊዜያዊ ምምሕዳር ትግራይን ምክትል አቦ ወንበርን ህወሓትን አቶ ጌታቸው ረዳ ኮሚሽን ቦርድ መረጻ ኢትዮጵያን ህዝባዊ ወያነ ሓርነት ትግራይ ህወሓት ከም በሐድሽ በፍሉይ ኩነታት ክምዝግቦ ዝሃቦ ፍቃድ ከም ዘይቀበሉ ፍሊጡም አባል ማዕከላዊ ኮሚቴ ህወሓት ኃላፊ ቢሮ ርክብ ህዝብን መንግስትን ትግራይ አቶ ረዲ ሓለፎም እቲ ሎሚ መዓልቲና ቦርድ መረጻ ኢትዮጵያ ዝተጻሕፈ ኣብ ማሕበራዊ መራኸቢታት ዝተዘርግሐ ደብዳቤ ናይ አቶ ጌታቸው ረዳ ከም ዝኾነ ረጋጊጾም ምክትል አቦ ወንበር ህወሓት አቶ ጌታቸው ረዳ ናብ ቦርድ መረጻ ኢትዮጵያ ኣብ ዝጻሕፎ ቅሬታ እቲ ህወሓት ናይ ቦርድ መረጻ ዘቕረቡ ሕቶ ምዝገባ ማዕከላዊ ኮሚቴ ህወሓት ዘይፈልጦ ንሕና ድማ ምዝገባ ኢልና ዘፈረምናዮ ዝኾነ ዓይነት ሰነድ እንከይሃለዎም ውልቀ ሰባት በጉጅለ ተወዲቦም ዝገበሩ ዘይግቡእ ተግባር እዩ ብምባል ተቃዊሙ አቶ ጌታቸው በሽም ህወሓት ምዝገባ ዝሓተቱ ውልቀ ሰባት ፍቃድ እንከይሓተቱ ዝፈጽሙን ስኑዕ ሰነድ መሰረት ብምግባር ዝተዋሃበን ብምባል እቲ ዝተገበረ ከይድህርትዓዊ ከም ዘይኾነ ሓቢሩም ስለዝኾነ ድማ ቦርድ መረጻ ኢትዮጵያ ነዞም ውልቀ ሰባት ዝሃቦ ምዝገባ ዳግማይ ከመርምሩ ሓቲቱም ቦርድ መረጻ ኢትዮጵያ ሆነ እቲ በፍሉይ ኩነታት ከም በሐድሽ ዝተመዝገበ ህወሓት ኣብዚ ጉዳይ ዛጊት ዝብልዎ ነገር የለን አባል ማዕከላዊ ኮሚቴ ህወሓት አቶ ረዲ ሓለፎም እቲ ብህወሓትና ቦርድ መረጻ ዝቐረበ ሰነድ በዓልመን ከም ዝፈረሞን ዘይፍለጥ ከም ዝኾነን ብዙሓት አባላት ማዕከላዊ ኮሚቴ እቲ ውድውን ዘይፈልጦ ምዃኑ ገሊጹም ክኸውን ዝነበሮ ማዕከላዊ ኮሚቴ ተኣኪቡ ይውስን እቲ ውሳነን ምትግባርን ምዝጋብን ናይ ሽም ዝርዝራት ኣመራርሓን ፌርማንዩ ናይ ቦርድ መረጻ ዝለኣኸ ዝንቡር መስርሕ ይኽብል ገሊጹም ቅድሚ ሕጂ ማዕከላዊ ኮሚቴ ህወሓት እቲ ውድብ ሕጋዊ ሰብነቱ ናብ ዝነበሮ ክመልስ እምበር ከም በሐድሽ ንኽምዝገብ ውሳነ ከም ዘይሕለፈ ድማ ወሲኹ ገሊጹ ሓሙሽተ ላዕለዎት ሓለፍቲ ትግራይ ብብልሽውና ዝተጠርጠሩ ኣብ ትሕቲ ቀይዲ ኣትዮም ሓላፊት ቢሮ ትልምን ፋይናንስን ትግራይ ዶክተር ምሕረት በየነ ትርከቦም ሓሙሽተ ሰባት ብብልሽውና ተጠርጢሮም ኣብ ቀይዲ ከም ዝዋዕሉ ተገሊጹም ኮሚሽነር ኮሚሽን ፀረ ግዕዝይና ትግራይ አቶ ፍጹም ብርሃነ ሓላፊት ቢሮ ትልምን ፋይናንስን ትግራይ ትርከቦም ሓሙሽተ ሰባት ብሓሙስ ኣብ ቀይዲ ከም ዝዋዕሉ ኣረጋጊጾም እቶም ኩሎም ኣብ ቀይዲ ኣትዮም ዘለዉ ሰባት ኣብቲ ቤት ጽሕፈት ዝሰርሑ ከም ዝኾኑ ተጠቒሶም ኣብ ዕዳጋ ጽሬቱ ዘይሓለዉ ንብረት ኣታዊ ብምግባር ከም ዝተጠርጠሩ ድማ ተሓቢሮም እዞም ሕጂ ኣብ ቀይዲ ዝዋዕሉ ተጠርጠርቲ ተወሳኺ ምጽራይ ይካየድ ከም ዘሎ ዝሓበረ አቶ ፍጹም ብርሃነ ናብ ቤት ፍርዲ ከም ዝቐርቡ ኣመልኪቶም ኣብ ካልኦት ኣብያተ ዕዮን ተመሳሳሊ ምጽራይ ይካየድ ከም ዘሎ ገሊጾም እቲ ኮሚሽን ብብርኪ ክልል ኣብ ላዕለዋይ ሰብ መዚኡን ምጽራይ ይካየድ ከም ዘሎ ሓቢሮም ይኹን እምበር መንነት እቶም ሰበስልጣን ካብ ምዝራብ ተዓቂቡ እዩ ኣብ ጊዜያዊ ምምሕዳር ትግራይ ምክትል ፕሬዝዳንት ሴክሬታርያ ካቢኔት ሰላምን ጸጥታን ጀነራል ታደሰ ወረደ ኣብ ትኽልል ዝረአ ኩሉ መድያዊ ጸጥታ ንምፍታሕን ብቐንዱ ልዕልና ሕጊ ንምርጋጽን ስጉምቲ ሙሳር ከም ዝተጀመረ ቅድሚ ሒደት ሰሙናት ኣመልኪቱ ነይሮም በዚ መሰረት ድማ ኣብ ዝተፈላለየ ገብናት ተዋፊሮም ዝጸንሑ ውልቀ ሰባት ሕጋዊ ስጉምቲ ክውሰድ ከም ዝጀመረ ምግላጹ ይፍለጥ ኣብ ስርቂ ሓጺነ መጺን ብዝተዋፈሩን ቀንዲ ማእከሉ ኣብ መቐለ ብዝገበሩን ስጉምቲ ሙሳር ከም ዝተጀመረ ዝሓበረ ጀነራል ኣብ ሓጺነ መጺን ዘተኮረ ዝበሉ ስጉምቲ በታ ከተማ ዝጀመሩ ምኽንያት መቐለ ቀንዲ መናሃርያም ካብን ናብን ዝሰጋገር ሓጺነ መጺን ኮይና ምጽንሓዩ ክብል ገሊጹም እቲ ሓጺነ መጺን ተባሂሉ ብሓፈሻ ዝተገልጸ ግን ብዝርዝር እንታይ ምዃኑ ኣይተገልጸን ኣብ ትግራይ ድሕሪ ኩናት ኣብ ዝተፈጠረ ጸጥታዊ ፖለቲካዊ ቁጠባዊ ማሕበራውን ቅልውላዋት ዝጠንቁ ዝተፈላለየ ገብናት ክፍጸም ከም ጸንሐም ኣብ ዝተፈላለየ ኣጋጣሚታት ክግለጽ ጸኒሑ እዩ
الزغلولاو دحرب كوينات مس مدخام جزيو من محدار تجرين أب ودب حوحات زت فترة متفنان من غالن نتخونتات كام زكاد دوين جر أتمس كوينات تجري زي فرس حيلي بوليس ببقعات مس كل تطويه محاوراتون عامون داغما يخك أو مخام زي كالون كابتي خم تنكمل لحد ستتان مخبار حقن أب تخلل كل على زت انحك الريتاتات حديو أب برازيل ساو باولو بزقات محمشاش نفاريت كلهم جيش تمويتهم أب برازيل جزءات ساو باولو بزقات محمشاش نفاريت أبتا نفاريت زنبرو سوسان حدا تقعست تمويتهم من قد عير فو باساتها أب موتور زلوا توربو وروب نفاريت كاب كتما ساو باولو ناب زركة معرفة نفرتي جوار هولسن النعورتن كلات محمشاش كام زقات متقليزم محبراوي من رخيبتها استزرقو حمزلتات تانفاريت أنقل كلاك تحمششين كله زريم نفاريتي ايتا ار 7 كلتن حاموش يميتي كابز حزتهم تسافرت حامسان شوعاتن جيشتن 4 سرعتنياتات بران زركبو ميمنيروم بريزيدنت برازيل لويز إنيسيو لودا دا سيلفا نقديات سدرو من حازنو جاليسوم أم حداري ساو باولو تاريسو سو غوميز دا فريتورياس نسلسة معلتات حازن أوجو يركب سمزن قعزو براتان فاريس الزقاد حمسارح كامز رخبا جاليسوم اللوم نزان فاريس سرح فرنساويانن طلاناويانن تكال اي ار كابت كايد مرمرا كامز تساتفو فليتوم تانفاريتنا منبري ابايت استحمشش تخطون كلا اب تخابز تغود سب كامز اللي تحبيروم اب حدا غزا طراي غودات كامز بصح دما تغليصوم تانفاريت كتبار عن كلا زريتن قساس مسلي استزرغه خونن كله بوليسن سرحتنياتاتن حدغاتاتن نابت بوتا كيدوميوم نبرراتات زكاتات الفلايت رادار 24 تانفاريت كاب كاس فاكال مس تبقست زي تقبلونا يموداتا ملكت دحري حادث ساعه فرغاني نيروم بعلمزي سيفل افيشن برازيل تاب 210 استسرحت نفاريت اب صبوق خونتات زنبرت قبو سيرتيفيكيت زلوان كام زخونت قليصم 4 يوم ابررتي تانفاريت دما بمويوم بوقعات يوم يلو ሶማሊያን ኢትዮጵያን በሽምግልና ቱርኪ ብዛዕባ ስምዕ ወደብ ዳግማይ ከዘራርባ ከም ዝኾና ተገሊጹ ሚኒስትራት ጉዳያት ወጻኢ ሶማሊያን ኢትዮጵያን በአብዝመት ሰሙና በአንካራ በመርኻብ ኣብ መጀመርታ ናይ ዓመት ምስታስ ተፈለይት ዞባ ሶማሊላንድ ዝኸተመቶ ስምዕ ወደብ ዘይምርዳ ከዘራርቡ ምዃኑ ሚኒስትር ጉዳያት ወጻኢ ቱርኪ ሃካን ፊዳን ገሊጹም ቱርኪያ መንጎጎሯ ብቲ ሃገራት ምብራቕ አፍሪካ ብዝካየድ ዘሎ ዝርብ ትሽምግላላ ኢትዮጵያን ናጽነት አፍልጦን መሃብ ካብ ሶማሊላንድ 20 ኪሎ ሜትር ዝንውሓቱ ገማገም ባሕሪ ከተካረም ምስተሰማምዑ ኣብ ወርሒ ጥሪ ረከበን ተዋሪጽም መዋሪሾ ነትሰምዕ ዘይሕጋው በመባል አምባሳደር ኢትዮጵያ በመስጓገን ዝፍለጥም ሚኒስትራት ጉዳያት ወጻኢ ሶማሊያን ኢትዮጵያን ኣብ ዝሓለፈ ወርሒ ምስ ፊዳን ኮይኖም ኣብ አንካራ ተረኺቦም ብዛዕባ ዘይምስማዕ ከዘራርቡን ከለው ካል ዙርያ ዝርብን ምክያድ ተሰማምዐም ፊዳና በኢስታንቡል አብዛው ጋዜጣው መግለጺ ካላይ ዙሪያ ዝርባ መንጎ ሶማሊያን ኢትዮጵያን ዝመጽ ሰሙና ባንካራ ከከር ምዃኑ ሓቢሩም ፊዳን ዝገለጸ አዲስ አበባ ዑደት ድሕሪ መክያዱን ምስ ቀዳማይ ሚኒስትር ኢትዮጵያ አብይ አሕመድ ድሕሪ ምርኻቡን ድሕሪ ሓደ ሰሙንም ነዞም ጉዳያት ምስ ቀዳማይ ሚኒስትር አብይ በዝርዝር ተዘራሪምናሎ ማለና ክብል ገሊጹም ቱርኪያ ብዝሓለፈ ዓመታት ናይ ቀረባ መሓዛ መንግስቲ ሶማል ኮይናያም በዝመን ጸሩና በሶማሊያ አብያተ ትምህርቲ ሆስፒታላትን መሰረተ ልማዓትን ከታንጽ አብስም ክብጽሕን ከላም ሶማሊያውያን ድማ ኣብ ቱርኪ ስኮላርሺፕ ንኽምሃሩ ፍቃድ ሂባያም ቱርኪያ ብ2017 ኣብ ሶማል ሞቃዲሾ ዛዕበይ ወታደራዊ ማዕሰር ከም ዘለዋ ይእመን ኣብ መጀመርታ ናይ ዛዕመት ቱርክን ሶማሊያን ናይ ምክልኻል ቁጠባዊ ምትሕባር ስምዕን ኮላይ ፈሪመንን زي خبركم تخاتلتي بين تيفي نلو مزبلنا يوم السنادونا بزودينا لنا مسانا سلسناخم بلبنا مسكن ببزل لهمو سلام تمننا